ያ፣ እቲ ከም ዝበልኩ ዝበዝሕ ግዜ እቲ ኣባላት ውትድርና ናይቲ ሕብረተሰብ ልምዲ እንታይ እዩ? ኣርባዕተ ሰብ ወይ ሰለስተ ሰብ ተኣኪብና ብዛዕባ ቴክኖሎጂ ኮና ንዕልል፣ ብዛዕባ ቡዳ፣ ብዛዕባ ደብተራ። ኣርባዕተ ሰብ ተኣኪብካ ግድን እዚኣ እያ ትመፅእ። ሕጂ ዝበዝሕ ግዜ ንዓይ ከምኡ ከጋጥመኒ ከሎ ቻሌንጅ ክገብር ከለኹ የለን ኢለ እየ ዝማጎት ማለት እዩ። የለን ከምኡሲ ኣይግበርኒ ይብሎ። ሓደ ሓደ ግዜ ከዓ ናብቲ ናተይ ወለዶ ዝመፅሉ ኣጋጣሚ፣ ናብቲ ኣነ ዝፈልጦ ክመፁ ከለዉ ግልፂ ኮይነ ቅድሚ ናብቲ ዕላል ምብፃሕና ኣካል ናይቲ ሕብረተሰብ ምዃነ ይነግር እየ። ምክንያቱ ክቐንዞ ይደልን እየ። ሽዑ ኣነ ናቶም ኣካል ሕብረተሰብ ምዃነ ተነጊረዮም ስቶፕ እዮም ዝገብሩ ማለት እዩ። እቲ ዕላል እዩ ዝቋረፅ። ከምዚ የጋጥም እዩ። ዋላ ኣብዚ ምንቅስቃሳት ክንመፅእ ከለና ናብኡ ይመፅእ። ኣርባዕተ ሓሙሽተ እስራኤል ክንቀሳቀስ ክንእከብ ከለና ኣርባዕተ ሓሙሽተ ተኣኪቦም ናብዚ ገፆም ክመፁ ከለዉ ስለ ዘይፈልጡካ ንሶም ኩሉ ሰብ ሓደ እዩ ዝብሎም ነው። ሕጂ ኣካል ናይቲ ሕብረተሰብ ትቕንዞ ዘለዎ ምዃንካ ስለ ዘይፈልጡ ክዕልሉ ምስ ጀመሩ ድሕሪ ግልፂ ኮንካ ዘይነጊርካዮም ካልኣይ መዓልቲ ስለ ዝመፁ ዝበዝሕ ግዜ ምንነተይ እንዳገለፁ ከይድ ነገር ነው። ብፍላይ ኣዝማድ እንተለዎም ደቂ ዓዶም ንዖም ትብል ሓወቦታተይ ምዃኖም ኣዝማደይ ምዃኖም ይነግር እየ። ከምዚ ገይረ ነቲ ሽግር ይዓፁ እየ። ብሓፈሻ ኣነ ግን ንዓይ ኣየጋጠመኒ፣ ግን ኣብ እስራኤል ሓንቲ ሓብትና እንታይ ኣጋጢምዋ ነይሩ፣ ብቐረባ ናይ ቀረባ ቤተሰብ ኣብኡ ኣብቲ ሓደ በዓል ሓዳርሲ ክልተ ገዛ ነይርዎ፣ ንሳ ኣብኡ በይና ምስኡ ትነብር ነይራ። ሓደ ክፍሊ ሂብዋ። ኣብ መወዳእታ ክሳብ ካራ ኣውፂኡ ክቐትለኪ እየ ንስኺ ንወደይ ሕሚምክዮ ዶ ገለ ምስ በላ ናብቲ ሓወይ ደዊላ ምስ ነገረቶ እንዳ ፖሊስ ከይዱ። ኣብ መወዳእታ እዛ ቆልዓ ግን ባዕላ ስለ ዘቋረፀቶ ከምዚ እውን ነይሩ። ድሒረ እየ ዝሰምዕ። እዚ ሕጂ ለካ ዘለኹ ኣነ ድሕሪ 2 ዓመት ናይቲ ጉዳይ እየ ዝሰምዕ ማለት እዩ። ካልእ ግን ኣብ ሲና እውን ሓንቲ ሓብትና ዘጋጠማ ክሳብ ብሽጉጥ እዮም እንዳሰሓቱ እቶም ደቂ ዓዲ ሒዞማ ዝመፁ ምስኣ ዝመፁስ እዚኣ ሰብ ትበሊዓ ኢሎም ነቶም ኣብ ሲና ዝነበሩ ደላሎ ዝነገርዎም ነቶም ኤርትራውያን ብዙሕ ከም ዘባሰጭዋ ኣሲሮም ከም ዝሃረምዋ ብጉንዲ እዝና ክሳብ ሽጉጥ ከም ዘሕለፉ እንዳተኮሱ ማለት ከም ዘፈራርሕዋ። እዚ እውን ክብለካ ከለኹ ናብዚ ኣብ መፃሉ እዋን ሓደ ሓደ ግዜ ይፅሕፍ ስለ ዝነበርኩ ብዕላል ዝሰማዕኩ እየ። ንሳ ግን ዋላ ብኣብኡ ነይሩ መፂኦም ነዚ ጉዳይ የልዓሉ ዋላ እቲ ሰብ ኣብኡ ኣትዩ እቲ ከምኡ ዝገበራ ኣይነገሩሉ። እዚ እውን ስንፍና ናህና ነይሩ ማለት እዩ። ከምዚ ይፈልጥ እየ። ብውልቂ ግን ኤኒታይም ክሳዕ እዛ ሎማዓንቲ ንዓይ ኣጋጣሚ ኣብዚ ዲያስፖራ ዋላ መፃና ዋላ ኣብዚ ካናዳ መፃኹ ከምዚ ኣየጋጠመንን። ግን እንታይ ረኪብናሉ ረብሓ ብዙሕ ዘይንፈልጦ ዝነበርና ክንፈልጥ ክኢልና እያ ናብ ደገ ምስ ወፃና። ናብታ ናይ እስራኤል ክመልሰካ እየ ኣሸብር። ኣብ ስምረት መንእሰያት ኮንካ ትቃለስ ከም ዝነበርካ ብመራሒ ደረጃ እውን ከም ዝነበርካ እፈልጥ እየ ካብ 2013። እሞ መጀመርታ ናብ ቃልሲ ንፍትሒ ክትኣቱ ዝደረኸካ ምክንያት ብሕፅር ዝበለ ማለት እዩ፣ ሓፈሻዊ ርእስቲ ስለ ዝኾነ ንሱ። ብተወሳኺ ከዓ እስኻ ኣካል ናይቲ ክውፃዕ ዝፀንሐ ሕብረተሰብ ስለ ዝኾንካ እቲ ተካይዶ ዝነበርካ ቃልሲ ብክልተ መንፅር ዲኻ ትሪኦ ነርካ ዋላስ ብሓደ መንፅር ጥራይ ኢኻ ትሪኦ ነርካ? ከመይ ኢኻ ክትኣቱ ክኢልካ ናብቲ ናይ ፍትሒ ቃልስን ንስኻ ከዓ ኣብ ውሽጥኻ ዝነበረካ ሕቶታት ብድሆታት ምስቲ ቃልሲ ብኸመይ ተወሃህዶ ነርካ? እንታይ ትገብር ነርካ? ያ፣ ፅብቕቲ ሕቶ እያ። ኣካል ናይቲ ቃልሲ ከም ውፁዕ ኤርትራዊ ከም ኩሉ ግዜ ንዓይ ድርብ ወፅዓ ኣለኒ ኢለ እየ ዝኣምን። ወፅዓ ናይቲ ስርዓትን ናይቲ ሕብረተሰብ ወፅዓን ኣለኒ ኢለ እየ ንነብሰይ ዘምና፣ ከምኡ ኢለ እየ ከዓ ዝዛረብ ማለት እዩ። ዋላ ኣብ ኤርትራ ኣብ እስራኤል ከለና ነቶም ዓሌተኛታት ኢልና ክንዛረብ ከለና ንሕና ንስኹም እኮ ዓሌተኛታት ኢኹም ኢለ ዝምግተሉ ኣጋጣሚ ነይሩ። ግን ከምኡ ክብል ከለኹ ንዖም ኣይርድኦምን እዩ፣ ኣነ ግን ብውሽጢ እየ ዝዛረብ ነይረ። ሕጂ እዚ ነይሩ እቲ ብሓፈሽኡ ንዓይ ከም ናብዚ ቃልሲ መምፅኤ። ግን ኣብ ኤርትራ ከለኹ እውን ነቲ ስርዓት ዝቃወም ዝነበርኩ እየ በተሓሳስባይ ማለት እዩ። ነቲ ፀቕጢ ይፈቱን እየ። እቲ ባርነት ሓዳርና ክንገብር ኣይከኣልና፣ ናብራና ክንኣሊ ኣይከኣልናን። ኣቦይ ንባዕሉ ተጋዳላይ እዩ፣ ንዓይ ኣየዕበየንን። ነቲ ከርተት ደጊመዮ፣ ምክንያቱ ኣነ ዘኽቲመ ዓብየሲ ኦልሬዲ ቀፂለ እየ ማለት እዩ። ኣይረኸብኩን ሓርነት፣ ናፅነት ኣይረኸብኩን። ዝርሸኑ ሰባት ክርኢ ከለኹ፣ ዝባሳጨዩ ዝእሰሩ ሰባት፣ ኣነ እኳን ካብቶም ዝቕፅዑ ዝነበሩ እየ፣ ግን ናብ ምርሻን ኣይበፃሕኩን ናይ እግዚኣብሄር ኮይኑ ክረሽኑ እውን ይኽእሉ ነይሩ። በቲ ዝኣነ ዝዛረቦ ነበርኩ ፍልጠት ኣይነበረንን፣ ፖለቲካዊ ክእለት ኣይነበረንን፣ ግን ስምዒት ስለ ዝነበረኒ ዝረኣየኒ ይዛረብ ነይረ። ካብዚ ጀሚሩ ተቃውሞ ነይርኒ። ኣብ እስራኤል ምስ መጻኹ ድማ ሓርነት ረኺበ። ሕጂ እቲ ምንቅስቃሳት ከዓ ኣብ 2011 ጀሚሩ ናይ ኣዋሳ ነይሩ፣ ንዑ ይከታተሉ ነይረ ብኢንተርነት፣ ራድዮ ኤረና ይከታተል ነይረ፣ ኣሰና ይከታተል ነይረ። እዚአን ካልኦትን ባዕሉ ናይ ስምረት ዝመፀ ሓድሽ ምንቅስቃስ ብደገ ይከታተሎ ስለ ዝነበርኩ እጃመይ እውን ከበርክት ኣለኒ ከም ኩሉ ኤርትራዊ ኢለ ናብኡ ክፅንበር ክኢለ። ግን ክልተ ወፅዓ ከም ዘለኒ ግን ይፈልጥ እየ። እቲ ሕብረተሰብ ንዓይ ከም ዝውፅዓኒ ይፈልጥ እየ። ምስኡ ኮይነ ክቃለስ እየ። ፅባሕ ንግሆ ከዓ ዝያዳ ነቲ ሓርነት ምስ ረኸብናዮ በይነይ ክቃለስ እየ ነቲ ሓርነት ኢለ ኩሉ ግዜ ንነብሰይ የእምና እየ። ብኸምኡ እየ ዝጓዓዝ። ኣይንታይም ግን ከም ኣነ ዝብሎ ኣብ ውሽጢ 1000 ኮይነ በይነይ እንድሕር ብኮንፊደንስ ከይደ ንዓይ ሰዓብተይ ክኾኑ ይኽእሉ እዮም። ኣነ ነብሰይ ክንፅላ የብለይን ባዕለይ ኢለ እየ ዝኣምን ማለት እዩ። ክብሉኒ እዮም ኢለ ኣይሓስብን። እንተኢሎምኒ ኣብ ቅድመይ ክምልሰሎም ይኽእል እየ። ብድሕረይ ዝብሎ ግን ዘገድሰኒ ከም ዘይኮነ እንዳበልኩ ነቲ ሓርነት ናይቲ ወፅዓ ናይቲ ሓፈሻዊ ጀነራል ህዝቢ ኤርትራ ዘጋጠመን ናተይ ብውልቀይ ዘጋጥም ከዓ ኣብቲ ሓራ ኤርትራ ብዝግባእ መንግስቲ ብምቋም ነዚ እውን ኣተኩሮ ብምግባር ክኣልዮ ከም ዝኽእል ክቃለሰሉ ኢለ እየ ዝኣምን። ስቲል ናው ናተይ ፕሮግራም ንሱ እዩ። ፅባሕ ንግሆ ምስ ኩሎም ኣብ ስልጣን ዝመፁ ሕብረተሰብ ተዛትየ ነዚ ኣገባብ እዚ ከመይ ክጠፍኣሉ ይኽእል? ሕብረተሰብ ክልተ ወፅዓ የጋጥም። ዋላ እቶም ንዓይ ዝውፅዑ እዮም ዝውፅዑ። ኣብ ዓድና ኣነ ሕጂ ዝፈለጥኩዎ ብድሕሪት ማለት እዩ። ዋላ ንሶም እዮም ዝንፀሉ። ኣብ ዓድና ሲ ናብ ዓድና ትመፅእ መርዓሲ እንዳፈርሐት እያ ትመፅእ። ኣነ ጥራይ ኣይኮንኩን ኣብኡ ዝንፀል። እቶም ደቂ ዓድና እውን ሲ ኣንስቲ ከምፅኡ ነሰጣሕ እንተተባሂላ ነሰጣሕ ጓልና ይብልና ይብልዎም። ዓዲ ጠበብቲ ዓዲ ቡዳ እያ ዛባ ኣለዉ ይብልዎም ማለት እዩ። ንሶም እውን ንፁላት እዮም ብኢንዳይሬክት ክንሪኦ ከለና ማለት እየ። ሕጂ ኣነ ጥራይ ዘይኮንኩ ዝውፃዕ ነይረ፣ ዋላ ንሶም ዝውፅዑ ነይሮም። ስለዚ ነዚ እውን ክቃለሱ ኣለኒ፣ ንሶም እውን ክቃለሱ ኣለዎም። ሕጂ ንሶም ብፍላይ ኣብዚ ደገ ከም ዝተዛረብና ብዙሕ ሞራል እዮም ሂቦምና። ብዙሕ ዘይንፈልጦ ናብታ ናይ ቃልስን ናብታ ናይ ንጥፈታትኩምን ከይኣተና ከለና ሸብር ኣብ እስራኤል ምስቲ ንውሕ ዝበለ ዓመታት ምግባርካ ሓደ ካብቶም ኣዝዮም ንጡፋት ደለይቲ ፍትሒ እውን ምስቲ ምንባርካ እስኻ ብመንፅርቲ ክልተ ወፅዓ ከም ዘለካ እውን ትኣምን ስለ ዝነበርካ ብዝኾነ ኣጋጣሚ ምስ ኣባላት ስምረት ኮነ ምስ ካልኦት ደለይቲ ፍትሒ ኣልዒልካዮ ትፈልጥ ዶ ንስኻ? ከም መረዳእታ ከም ኣምር ወይ ሽግር ከም ዝወርደኩም ዝነበረ ዝኾነ ኣልዒልካ ትፈልጥ ዶ ንስኻ ዋላስ ኣየልዓልካን? ኣጋጣሚ ኣልዒለ ኣይፈልጥን ከም ዕላል ማለት ከምዚ ሽግር ኣሎ ኢለ ብሓፈሻ እቲ ናይ ጀነራል ኢና ነዕልል። ሕጂ ደሓር ዝበዝሕ ግዜ ከም ሕብረተሰብ ክትሪኦ ከለካ ንእሽተይ ንኣብነት ሕጂ ነዚ ሓደ ዓመት ሙሉእ ዛሕቲልና ፀኒሕና ነው። ሕጂ ኢሹ ንእሽተይ ኢሹ ገይሮም እዮም ዝቆፅርዋ። ንዓይ ሓደ ዓቢ ጉዳይ እዩ። እቲ ሕብረተሰብ ከምዚ ኢልካ ወፂኻ ኣብ ሜድያ ከምዚ ገጥመ ክትብል ከለኻስ ሰብ እንዳጠፍአ ከሎ ንስኻ ዝተረኣየካ ከምዚ እንዲጠፍእ ዘሎ እዩ ዝብለካ ተረዲኻ። ሕጂ ነቲ ሕብረተሰብ እውን ክትመስሎ ስለ ዘለካ ነዞም ንኣሽቱ ኢሹታት ኢልካ ንሱ ዝሓስቦም ንዓኻ ገጀፍቲ እዮም፣ ግን ነቲ ሕብረተሰብ ዝሓስቦም ከተዕሎም ኣይትግደድን። ግን ከም ሰብ ንካትዓሎም ነርና ኢና። ስፔሻሊ ሓደ ግዜ ደሳለ በረኸት ኣብ ሓንቲ ኣጋጣሚ እንታይ ይብል ነይሩ፣ ንሕብረተሰብ ኤርትራ ሲ ጨፋሊቐ ክቕይረ ገለ ኢሉ ሲ ነቲ ዝጠቕሞ እኳ እዩ ዝውፅዕ ሕብረተሰብ ኤርትራ ነቲ ማንካ ዝሰርሓሉ፣ ማዕፂድ ዝሰርሓሉ፣ ምሳር ዝሰርሓሉ ኩሉ ኢዱ ንዝኾነ ሰብ እኳ እዩ ዝንፅል። ፀቢብ እንዳበለ ቡዳ እንዳበለ ዝንፅል እኮ እዩ ሕብረተሰብ። እዚ ክቕየር እዩ ዘለዎ ገለ ኢሉ ምስ ኣምፅኣ ኣብ ይዝከረና ኣብ ክለብ ስምረት ኣስፊሕና ተዛቲናሉ ማለት እዩ። ብዙሓት ነይሮም፣ ምናልባት ገሊኦም ዘይፈልጡኒ ነይሮም ክኾኑ ይኽእሉ እዮም፣ ገሊኦም ዝፈልጡ ኣነ ኩሉ ሰብ ከም ዝፈልጠኒ ገይረ እየ ዝኣምን በቲ እምነተይ እውን በቲ ናተይ ዓለት ግን ብዙሕ ተዛቲናሉ ማለት እዩ። ሕጂ እቲ መንእሰይ እውን ነቂሕሉ እቲ ኣጋጣሚታት ብምውሳኽ ብዙሕ ተዛሪብናሉ ክብል ይደሊ። ግን ብከም ኢሹ ልዒልና ብዙሕ ተዛሪብና ንፈልጥ። ከምዚ ኣብ ዕላል ግን ኣብ ቤንች ከምዚ ከም ዘዕለልና ይዝክር ሓደ ኣጋጣሚ ማለት እዩ። ፅቡቅ። ናብ መርሃዊት ክመፅእ እየ፣ ናባኻ ክመፅእ እየ መርሃዊት። እዚ ኩሉ ተመክሮታት ኣብ ቦትኡ ኮይኑ ቅድሚ ዓመትን ገለን ኣቢሉ እቲ ንጥፈታት ወይ እቲ ቃልሲ ምስ ጀመርኩሞ ኸ ከመይ ትኸዱ ኣለኹም? ንስኺ ኸ ኣብ ድሕሪት ናይ ተመክሮኺ ክሳብ ክንድኡ ግፍዒ በደል ኣይወረደንን ክትብል ፀኒሕክሞኒ፣ እቲ ድርኺት ከ ስለምንታይ እዩ ወይ እቲ ድርኺት እንታይ እዩ ናብዚ ምንቅስቃስ እዚ ክትኣትውን ንጥፍቲ ኮይንኪ ክትሰርሕን ዝገደደኪ? እንታይ ከ ትገብሩ ኣለኹም? ከምቲ ኣቐዲመ ዝበልኩኻ ግድን ኣብ ርእስኻ ክወርድ ኣይትፅበን ኢኻ። ኣነ ኣብ ጎነይ ዘለዉ ሕብረተሰብ እንድሕር ይውፅኡ ሓልዮም እቲ ወፅዓ ናተይ ኢለ እየ ዝኣምን ማለት እዩ። ድሓር እቲ ወፅዓ ኣብዚ ናህና ሕብረተሰብ ጥራሕ ኣይኮነን፣ ኩሉ እቲ ሕብረተሰብ እዩ ዝለኻኸም። እቲ ዝሕመ ዘሎ ሕብረተሰብ እውን፣ እቲ ሓሚመ ዝብል ዘሎ ሕብረተሰብ እውን ክንደይ ኣሕዋት እዮም ህይወቶም ዝስእኑ ማለት እዩ። ካብቲ ከባቢና ንሰምዖ ብጣዕሚ ብዙሕ ነገር፣ ብዙሕ ብዙሕ ነገራት ኩልና ከም ንፈልጦ ብጣዕሚ ኣስካሕክሒ ዝኾነ ነገራት እዩ በብዓዱ ዝፍጠር ማለት እዩ። ዋላ ኣብታ ዓዲ ቦይ ዝብላ ዓዲ ከማን ዝተገበረ ነገራት ኣዝዩ ብዙሕ እዩ ማለት እዩ። እቲ ምስቲ ግዜ ሕፅረት ሕጂ ብዚ ጠቐስክዎን እምበር ብጣዕሚ ብዙሓት ነገራት እዮም፣ ብዙሓት ኣሕዋትና እዮም ካብ ትምህርቶም ኣቋሪፆም ንስደት ተዳሪጎም ማለት እዩ። ናይ ቀረባ ቤተሰበይ ንባዕሎም ወዲ 80 ናብ 79 80 ዓመት ሰብኣይ ሞይቱ ኢሎም ዝገድፉ፣ ነዚ እንዳረኣኻሲ ከመይ ኢልካ ኢኻ እሞ ግድን ኢኻ ትኽእሎ ነገር ክትገብር ማለት እዩ። ድሓር ከዓ ጭብጢ የብሉን፣ ዝተተሓዘ ነገር የለን። ምስ ነብስኻሲ ትመራመር ኢኻ። ቅድም ንእሽተይ ከለኹስ I remember ንማማ ሓቲተያ፣ ማማ ኢለያ፣ ዝኽእሉ ኣለውና ድዮም? ንኽእል ዲና ንሕና ሰብ ክንሕምም ንኽእል ዲና ኢለያ። ሓደ ሓደ ግዜ እቲ ሓሰት ተደጋገመ ሓቂ ይመስል ዝበሃል ነገር ኣሎ። ዝገብሮ እቲ ሕብረተሰብ በተለይ ዕድመኻ ከይበሰለ ከሎ፣ ኣብቲ ናይ ምምዝዛን ዓቕሚ ከይበፃሕካ ከለኻ ብጣዕሚ እዩ ዝብለካ ማለት እዩ። እቲ ስእሊ ብርእስኻ ዝኣቱሲ ከም ትጠራጠር ገብረካ እዩ ማለት እዩ። ሕጂ ንሕና ኣነ ናብዚ ቃልሲ እዚ ክኣቱ ከለኹስ ብቕዓት ሃልይኒ ወይ ክእለት ሃልይኒ ኣይኮንኩን። ከምኡ እውን ኣይኮነን። እቲ ድልየት እዩ፣ እቲ ሕልና ዝበሃል ኣሎ ናይ ወዲ ሰብ ኣብ ውሽጢ ነብሱ ዝበቁል ሕልና ማለት እዩ። ተማሂርካ ተምፅኦ ዲግሪ ስለ ዘለካ ዲፕሎማ ስለ ዘለካ ኣይኮነን። እቲ ሕልናኻ ግን እቲ ኣብ ከባቢኻ ትሪኦ ነገራት፣ እቲ ሕብረተሰብካ ዝረኽቦ ነገራት፣ ንሕናስ ከማን ንሕና እቶም ንሕመ ዘለና ሕብረተሰብ፣ ሽሻይ ሓወይ ባዕልና ውሽጥና ንፈልጣ ኢና ልዕሊ ማንም ሰብ ማለት እዩ። ዋላ በቲ ሕጊ ኣምላኽ እንድሕር ከይድካ ብኩሉ ነገር ባዕልና እቶም ብዘይ ወዓልዎ፣ እቶም ብዘይ ዋላ ካብቲ ሕብረተሰብ ዘይኮኑ፣ ንሕና ውዒልናዮ ኣይኮንኩን ክብለካ ደልየ፣ ግን መሓዛኣ ነርኪ ምስኣ ትኸዲ ነርኪ ተባሂለን ዝንፀላ ብገዛእ ኣሕዋተን ደቅና ኣሕሚምክልና በሊዕክልና እንዳተባሃላ ስፍራ ዝሰኣና ኣሕዋት ኣለዋና ኣብ ዓድና። ምስቲ ዝተወለድኩሉ ዓዲ ዝተገበረ ነገር እዩ ማለት እዩ። ምስቲ ናህና ሕብረተሰብ ስለ ዝቐረባ እንድሕር ግዜ ኣለና ዳሕራይ ከማን እታ ታሪክ ሓቀኛ ታሪክ እያ ክገልፀልካ ይኽእል እየ ማለት እዩ። ንጓል ሓትነይ መሓዝኣ ኮይና ዘጋጠመት ሂስትሪ ክሳብ ሕጂ ዝቕፅል ዘሎን ማለት እዩ። ስለዚ ነዝን ወዲ ከምዝን እንዳረኣኻ ስቅ ትብል ኣይትኽእልን ኢኻ። ብጣዕሚ እዩ ሕልናኻ እሺ ኣይብለካን። ናይ ሕልና ጉዳይ ኢለ እየ ዝሓስብ ኣነ። እቲ ሕልናይሲ ዓርፈለይ ኣይክእልን እዩ ማለት እዩ። እቲ ክሳብ ሕጂ ከይድናዮ ዘለና ከይዲ ብጣዕሚ ፅቡቕ፣ ካብቲ ኤክስፔክት ዝገበርክዎ እዩ ንዓይ ከም መርሃዊት ማለት እዩ ክሪኦ ከለኹ ማለት እዩ። ኩሉ እቲ ሕብረተሰብ ኣብ መጀመርታ እዚ ነገር ተጀሚሩ እቲ ኣብ ሚድያ ምስ ተዘርግሐ፣ ኣነ ከምቲ ዝነገርኩኻ ኣብ ዓዲ ቀይሕ ዓብየ ማለት እዩ። ምስ ከባቢ ዓድታት ዝርርብ ይግበር ነይሩ ብውሽጢ ምስቶም ደቂ ዓድና ኣነ ተዘራሪበ ነይረ ማለት እዩ። ከም ወኪል ኮይነ ከይደ ማለት እዩ። ኣብኡ ዝገበርናዮ ልክዕ ኣብቲ መጀመርታ ዝገበርናዮ ዘረባን ሕጂ ምስቶም ሰባት ተራኺብና ክንዛረብ ከለናን ብጣዕሚ ፍልልይ ኣሎ። ብጣዕሚ ዓቢ ነገር ኢና ከይድና ዘለና። እዚ ከዓ ንዓና ጥራሕ ኣይኮነን፣ ነዚ ዝሕሚ ሕብረተሰብ ጥራሕ ኣይኮነን፣ ንኩልና እዩ ድሕነት። እቲ ወፅዓ ኣብ ኩልና እዩ። ብዲግሪ ኣነ ናተይ ክዕዝዞ ክእል ኸውን፣ ንሳቶም ናቶም። ከምቲ ዝበሎ ኣሸብር፣ በረዓ እንዳ ዓደይ እንድሕር ኢልካ ማይ ኣየስትዩኻን እዮም። ከም ከባቢ ፃዕላ ሃዳድም ዝበሃላ ዓድታት ብምልአን ዋላ እቲ ምስ ተዘራረብና ዝነገሩና እዩ። ሕጂ እዚ ንሕና ኣይንፈልጦን ኢና፣ ኣነ ይፈልጦን ነይረ። ገይሾምሲ ኣበይ ዓድኹም ተበልዎም፣ ዓዲ ኸረን ዝበሃል ኣሎ ኣብቲ ዓዲ በረዓንዲ ማለት እዩ። ዓዲ ኸረን፣ ምክንያቱ በረዓንዲ ተኢሎም ኣየሕድርዎምን እዮም። ካብዚኦም እዮም ተባሂሎም መሕደሪ ገዛ ስለ ዝኸልእዎም፣ በረዓንዲ ዓደይ ክብሉ የብሎምን። ምስኡ ክዕጠና ዝተቃፀላ፣ ብመርዕተን ሳእኒ ሕክምና ዝሞታ፣ ከምኡ እዚ ናይ ተመርዒኻ ናይ ወሲብ ሽግር ገለመለ ከጋጥም ከሎ ዝግበር ነገራት ሰኣን ፍወሳ፣ ኣዝዮም ኣዝዮም ብዙሓት ነገራት በሰላ ኣብቲ ሕብረተሰብ ኣዝዮም ብዙሓት ነገራት እዮም። ማዕረ ህይወት ምስኣን መንተሸንተ ተታሒዞም ከለዉ ተቐሪፁ ተቐሪፁ ስጋብ ዝዕጠን ህይወት ይሓልፍ ሰብ። ስለዚ እዚ ኩሉ ግዜ ነቲ ሕብረተሰብ ንሕና ዋላ ኣብታ ናይ መርዓ ዓንተወይ ጠቒስካያ ዝነበርካ ዝምርዓወና ስለ ዝሰኣና ገለ ዝመስሎ ብጣዕሚ ብዙሕ ሰብ ኣሎ። ምስ ብዙሓት ሰባት ስለ ንራኸብ እዚ ጉዳይ ካብ ዝዝረብ ማለት እዩ። ኩሉ ሕብረተሰብ ግን ክርድኦ ዘለዎ ንሕና ጓልና ትምርዓዋ ስለ ዝምርዓወና ወይ ሓዳር ከይገበራ ስለ ዝነብራ ኣይኮናን። ከም ኤግዛምፕል ኢና ንገልፆ ዘለና። ከምቲ ዝበሎ ኣነ ሕጂ ነደይ ነቦይ ንወ ናብ እከለ ክምርዖ ተለ ዋ ዘይመዋስብትና ይብሉኻ እዮም። ምክንያቱ ከምቲ ዝገለፆ ሸብር ንሕና ኣብኡ ከይድና ኣይንኸብርን ኢና ማለት እዩ። ክብረት የለን። ንሳተን መፅአን ግን ትወፅዓ ስለ ንፈልጦ ንቕበሎም ኢና። እቲ ወፅዓ ንሕና ባዕልና እቲ ውሽጥና ስለ ንፈልጥ ማለት እዩ። እዚ ክበሃል ከሎ ግን፣ እዚ ክበሃል ከሎ ሕጂ እቲ እሹ ናህና ናይ መርዓ ፀገም ኮይኑ ይኮነን፣ ስለ ዝግበር እውን ንምርዳእ እምበር እቲ እሹ ናይ መርዓ ፀገም ኣይኮነን። ኣለዉ እውን እኮ ካብ ቤተሰብና ስማዕ ልማዕ ኢሎም እንዳፈለጡ ኣብ ዳስ ነጊሮም ኣሕዋትና ዝተመርዓዉ እውን ኣለዉ እዮም። ነዚኦም ስድራ ቤታት እውን ክንሰግሮም የብልናን ማለት ነዚ ነገር እዚ ዘይኣምኑሉ ናይቲ ሕብረተሰብ ዘረባ ፀማም እዝኒ ሂቦም ተመርዕየን ዝነብራ ብጣዕሚ ብክብሪ ዝነብራ ዝተወሰና ካብ ስርናይ ክርዳድ እውን ኣሕዋት ኣለዋና እየን ማለት እዩ። ፅቡቅ፣ ሕራይ። ናብ ኣሸብር ክንሰግር ኢና እንድሕር ዘይኮሊፈኪ ይቕሬታ ግበርለይ። ኣሸብር፣ ሕጂ ናብቲ ጭቡጥ ንጥፈታትኩም ክንኣቱ እሞ ንዕኡ ክትገልፀለይ ክደሊ እየ ወይ ክፅበየካ እየ። ሕጂ እንታይ ኢኹም ትገብሩ ዘለኹም? ኣብ ከመይ ደረጃ፣ ኣብ ከመይ ኩነታት ኢኹም ትርከቡ ዘለኹም? ምስ ኣስዕብ ኣቢለ እንታይ ክሓተካ ደልየ፣ እቲ ናትኩም ሕብረተሰብ ከ ብምሉኡ ደገፍ የርእየኩም ድዩ? ብምሉእ ልቡ ክድግፍ ክኢሉ ድዩ? ዋላስ ብሰንኪ እዚ ዘሎ ናይ ኤርትራ ናይ ፖለቲካ ፍልልያት ኣለኩም እዩ? ብሰንኪ እቲ ኣብ ኢትዮጵያ ዘሎ እውን ዝሰዓበ ፍልልያት ወይ ከዓኒ ሕጂ ግዜ ኣይኮነን ዝብል ርእይቶታት ዝመፀ ኣለኩም ድዩ? ከምቲ ትፅቢት ዝገበርኩምሉ ብምሉኡ እቲ ሕብረተሰብ ይድግፈኩም ኣሎ ድዩ? ኣጆኹም ኣብ ጎንኹም ኣለና ይብል ኣሎ ድዩ? ወይ እንድሕር ደኣ ዘይብለኩም ኣሎ ኮይኑ፣ ዕንቅፋት እንድሕር ኣሎ ኮይኑ ክትገልፀለይ እሞ ብኸመይ ክትሰግርዎ ኣለኹም ንዕኡ ከዓ ኣስፋሕ ኣቢልካ ክትገልፀለይ። ያ፣ ቴንክ ዩ ሽሺ። እቲ መስርሕ ብጣዕሚ ፅቡቅ እዩ ከይዱ። ጀሚርናዮ ነርና ኢና ከም ማሕበር፣ ከም ጥርናፈ ኣብ 2016 ወይ 17 ወይ ቅድሚኡ ናይ ዋትሳፕ ጥርናፈ ጌርና ከይድና ነርና፣ ግን ከምቲ ዝግባእ ኣይከደን ነይሩ። ኣብ 2017 ኣነ ይፅሕፍ ነይረ፣ መን ሰብ መን ሰይጣን እንዳበልኩ ቅድሚ እዚ ምጅማርና፣ ኣብ ደገ ናተይ ታሪክ ዝኩሉ ንብሎ ኣብ ፌስቡክ ዝፀሓፍኩሉ ኣጋጣሚታት ብዙሕ ምትብባዕ ዝረኸብኩሉ ክሳብ ደረጃ መፅሓፍ ዘይንፅሕፎ ዝብሉኒ ሰባት እውን ነይሮም ማለት እዩ። ብድሕሪኡ ግን ነዚ ናይ ማሕበር ንምጥርናፍ ፈተነታት እንዳተገበረ እንዳወደቕና እንዳተሳእና ምስ ጥርናፈ ምስ ርሕቀት ንኸይድ ነርና። ሓደ ኣጋጣሚ ከዓ ተፈጢሩ ቅድሚ ዓመትን ገለን ቀጥታ ኣብ ሓደ ናይ ቴሌግራም ብምእካብ ብዙሕ ሰብ ማለት እዩ፣ ከምቲ ዝደለናዮ እኳ ዋላ እንተዘይኮነ ኩሉ ሰብ እንተዘይመፀ ግን ብዙሕ ሰብ ተኣኪቡ በብከባቢና ጥርናፈ ጌርና ናይ ኩልና ከዓ ዝጥርንፈና ሓደ ማሕበር ጌና መስርሕ ዘድልዮ ዘይተወደአ ጉዳያት ጀሚርናስ ናህና ውሽጣዊ ሕጊ ኣለና፣ ዓላማታት እውን ኣነፂርና፣ ላዕለዎት መራሕቲ ኣለውና፣ ምስኡ ዝኸይድ ኣዳሊና ማለት እዩ። እቲ ከምቲ ኩሉ ሰብ ዝብሎ እዚ ኢፌክቲቭ ኣሎ፣ ፖለቲካ ኢፌክቲቭ እዩ። ንኣብነት ኣነ ኣብ ሬድዮ ኤረና እንድሕር ደኣ ቃለ መጠይቅ ገይረ ሸር ክብልዎ ዘይክእሉ ሰባት ኣለውና ኣብ ውሽጥና ማለት እዩ። ምክንያቱ ስለምንታይ መስለካ? ምትእስሳር ስለ ዘሎ ምስ ሕጂ እንታይ እዩ ንሶም ደገፍቲ ይኾኑ፣ ኣኽር ደገፍቲ ይኾኑ። ሕጂ ናይ ተቃወምቲ ምድጋም ሸር ምባል ነቶም ኣብቲ መንግስቲ ሳዕቤን ክፈጥረልና ኢሎም ይሓስቡ። ረዲሃኒ? ሕጂ ናይ ሬድዮ ኤረና፣ ኣሰና፣ ካልኦት ብዙሓት ንሕና ዋላ ምስ ተፈታዊ ቶክ ሾው ጌርና ነርና፣ ከምኡ እውን ምስ መለይ ቃለ መጠይቅ ጌርና ነርና። እዘን ዝገበርናየን ዝበዝሓ ናይ ተፈታዊ ቶክ ሾው እኳ ትሓይሽ ብዙሕ ሸር ኢልዋ እምበር ናይ ራድዮ መለይ ብዙሕ ሸር ይብሎ ይነበረ። ምክንያቱ ናይ ፖለቲካ ስለ ከምኡ ናይ ኣሰና ቅድሚ ሕጂ ዝገበርካዮ ክልተ ግዜ። ሕጂ እቲ ፀገም እንታይ እዩ? ኣብ ውሽጥና ክልተ እምነት እዩ ዘሎ ኣብ ፖለቲካ ማለት እዩ። ገለ ደገፍቲ ኣለዉ፣ ገለ ከዓ ተቃወምቲ ኣለና። ሕጂ በዚ ትብለኒ ዘለካ ነቲ ቀዳማይ ሽግርኩም ኣብ ክንዲ ቆላሕታ ገይሮም ዝቃለሱ ሲ እቲ ፖለቲካስ ቅድሚ እቲ ሽግር ቅድሚ እቲ ብድሆታት ናይ ነዊሕ ዓመታት ይርእይዎ ኣለዉ ማለት እዩ። እቲ ስርዓት ሲ ቅድሚ እቲ ናቶም እንታይነት ቅድሚ እቲ ናቶም ወፅዓ ርእይዎ ኣለዉ ማለት እዩ። በንፃሩ ኸ እቲ ስርዓት ነቲ ሶም ዘለዎም ፀገማትን ዘለዎም ሽግራትን ከም ሓሳብ ወይ ከም ኣርእስቲ ኣልዒሉ ኸ ይሕግዞም ድዩ? ወይ ይሕግዘኩም ድዩ ንሽግርኩም? ይሕግዘኩም ድዩ ንፀገምኩም? ቆላሕታ ገይሩልኩም ድዩ? ኣብ ኤርትራ ዘሎ ሽግር ክእል ሓጊዝኩም ድዩ ኢልኩም ተሓቲትኩሞም ከ እንታይ ይብልኹም? ሕጂ እቲ ምኽንያት ብዙሕ ክኸውን ይኽእል እዩ። ሓደ ከም ዝመስለኒ ኣነ ክሪኦ ከለኹ ትካል ክህልዎም ይኽእል እዩ። ኤርትራ ቤት ንብሎ ገዛ ገለመለ ዝገዝእዎ። ሕጂ እቲ ትፈልጦ ኢኻ፣ እቲ ኣብ ፖለቲካ ዘሎ ቅልውላው ንሃናሲ ዝበዝሕ ዋላ ከይኣመነ ዝድግፍ ኣሎ። ነቲ ካይዳ ዘሎ ዘይኣምኑ ኣሸብር ሕጂ ዘይተረዳእትኒ ሲ እስኹም እቲ ናትኩም ሓሳባትን እቲ ናትኩም ቃልስን ኣንጻር እቲ ስርዓት ድዩ? ኣንጻር እቲ ሕብረተሰብ ወይ ኣንጻር እቲ ወፅዓ እንዲኹም ትቃለሱ ዘለኹም? ኣንጻር እቲ ወፅዓ ክትቃለሱ ከለኹም እንታይ ምትእስሳር ኣለዎ ምስቲ ስርዓት? ስለምንታይ ይተኣሳሰር ይመስለካ ንዓኻ ምስቲ ስርዓት? እቲ ናቶም ኣመለኻኽታ እዩ። ሕጂ ኣመለኻኽታ ናቶም ምስ ከምዚ የተኣሳስርዎ። ንዓይ ከም ዝወርድ በዚኣ ተዛሪበሲ ከምዚ ክወርደኒ እዩ ዝብል ሓሳብ ኣብ ውሽጦም የቐምጡ ማለት እዩ። ሕጂ እዚ ምትእስሳር የብሉ፣ ምትእስሳር የብሉን። ግን እቲ ሕብረተሰብ ናህና እንታይ ኮይኑ ተዳኺሙ ማለት እዩ ብስነ ኣእምሮ። ኣነ እንታይ ንሕና ኣብቲ ሕግና እንታይ እዩ ዝብል፣ ዓሌት ይኹን ዝባ ፖለቲካ ይኹን ሃይማኖት ማእከል ዝገበረ ክኸውን እዩ። ብፖለቲካ ይኹን ብሃይማኖት እዚ ክነፃፀል የብልና። ዋላ ንባዕሉ እዚ ናይ ሃይማኖት ናይ ኦርቶዶክስ ኢፌክቲቭ እዩ ኣና ተረዲኻኒ። ምክንያቱ ኣብ ሰለስተ ዝተፈላለያ ደረጃ ኣመለኻኽታ ኣሎ። ሕጂ ናብቲ ሓደ እንተ ደኣ ዘንቢልካ ነቲ ናይቲ ሓደ ዘይቅበሎ ክኸውን እቲ ሓደ። ሕጂ እዚ ንዓና ዘገድስ ኣይነበረን። ንዓና ዘገድሰና እንታይ እዩ? ሓንቲ ንሳን ተቓልስን እያ። ሽግርካ ከመይ ትነግር? እቲ ብመለይ ዝፀዋዕካ ድምፂ ሓፋሽ ዝፀውዑኻ ንስኻ ጥራይ ምን ንስኻ ኣብ ፖለቲካ ዓለም ኮንካ ዘይትዛረብ ስለ ዘለኻ እቲ ዘለካ ጥራይ ኢኻ ክትነግር። እዚ ንኣሽቱ ሽግራት ኣለውና ክብል ስለ ዘለኹ እየ። ብሓፈሽኡ ክንሪኦ ከለና ግን ኣብቲ ዝበዝሕ ሰብ ኩሉ ሰብ ኣብ ሓደ ላይን ክመፅእ ንወፅዑ ክቃለስ እቲ ፖለቲካን እቲ ሃይማኖትን ካልእ መንገዲ ኮይኑ ኣብ ዘዝመስለና ቤተክርስትያን ክንሳለም ንኽእል ኢና፣ ኣብ ዘዝመስለና ፖለቲካ ክንነጥፍ ንኽእል ኢና፣ ናይ ህግደፍ ፖለቲካ ክንከይድ ንኽእል ኢና፣ ናይ ፍትሒ ፖለቲካ ክንከይድ ንኽእል ኢና። እቲ መሰረታዊ ሽግርና ግን እዚ ናይ ወፅዓ እዩ። እዚ ድማ ሓቢርና ክንቃለሰሉ እዩ። እዚ ድማ ዋላ ኣብ ኤርትራ ጥራይ ዘይኮነስ ክሳብ ዶብ ሰገር ክኸውን ኣለዎ ኢና። ምክንያቱ ኣብ ትግራይ ተመሳሳሊ ነዚ ናህና ዝመስል ሽግር ዘጋጥሞም ኣለዉ። ኣብ ዓዲ ኣምሓራ ከምኡ ኣለዉ። ግን ምናልባት ምስ ዓዲ ኣምሓራ ብቋንቋ ዘይክራኸብ ንኽእል ኢና። ምስ ትግራይ ዘለዉ ግን ተመሳሳሊ ቋንቋ፣ ባህሊ፣ ልምዲ፣ ሽግር ዘለዎም እዮም። ገለ ሰባት እውን ምሳና ጆይን ዝገብሩ ኣለዉ ኣብቲ ስራሕ ማለት እየ። ሕጂ ነዚ ንሕና ንደልዮ ንሕና ሽግር ኣለና እንተ ደኣ ኢልና ዝኾነ ኣብ መላእ ዓለም ዘሎ ሽግር ከም ንሕና ስለ ዘጋጥሞ ኣንጻር ናይ ዝኾነ ወፅዓ ክንከውን ኣለና ኢና ንኣምን። ከምኡ ኢና ጎስጓስ። ምክንያቱ ንንፀል ኣለና እንተ ደኣ ኣለና ኮይናስ ኣብ ዝኾነ ዝንፀሉ ሽግር ዘጋጥሞም ዘሎ ዓሌት ኣብ ትግራይ ዘጋጠመ ሽግር ሽግርና ምዃኑ ክንፈልጥ ኣለና ከም ሕብረተሰብ። ምክንያቱ ይንፀሉ እዮም ዘለዉ፣ ምስ ሕጂ ሓንቲ ሕቶ ከስዕበልካ ናይ ትግራይ ካብ ልዓልካ ብሰንኪ እቲ ኣብ ኢትዮጵያ ዘሎ ወይ ብሰንኪ እቲ ኣብ ትግራይ ዝወርድ ዘሎ ሽግራትን ኣብቲ ህዝቢ እውን ዝወርድ ዘሎ ኣደራዕን መከራን ብኡ ምስኡ ተተሓሒዙ እቲ ርእስቲ ክተልዕልዎ ከለኹም ኣብቶም ኤርትራውያን ይኹኑ ኣብቶም ትብልዎም ዘለኹም ትግራዎት ይኹኑ እቲ ርእስቲ ልዕልኩም ክትዘራረቡ ከለኹም ግዜኡ ኣይኮነን ካልእ ፀገም ኣለና ዝብል መልሲ ዲኹም ትረኽቡ ዋላስ ደሓን ማዕረ ማዕረ ንኩሉ እቲ ዘለና ወፅዓታት ክንቃለሰሉ ይግባኣና እዩ ኢሎም ሓገዝ ኢኹም ትረኽቡ? ከመይ እቲ ተመክሮ? ኣብዚ ያ ክልተ ፍልልይ ኣሎ። ገለ ክለዓል ዘይደልዩ ሰባት ኣለዉ። ንሕና እዚኣ የወሃህድና እያ ፖለቲካ ይኣቱ ማለት እዩ ባዕሎም። ዲሃኒ ከም ወፅዓ ጥራይ ውፁዕ ምዃንካ እንተ ደኣ ትፈልጥ ኮንካስ ዝውፃዕ ሰብ ክትርኢ ከለኻ ነርቪስ ኢኻ ክትኮን ዘለካ። ምክንያቱ ንስኻ ውፁዕ ኢኻ። ናተይ ኣመለኻኽታ ንሱ እዩ። ዝኾነ ሰብ ኣነ ክብደል እንተርእዮ ኣነ እንዳተበደልኩ እንተ ደኣ መፅአ ስድራ ይብደሉ እንተ ደኣ ኣለዉ ኮይኖም ንዝኾነ ዝብደል ዓገብ ክብል ኣለኒ። እዚኣ ንሕና ሕብረተሰብ ንሕና ከምኡ እያ ንብል። ገለ ሰባት ግን ኣለዉ ከም ፖለቲካል ስለ ዝርእይዎ ከምቲ ልክዕ እቶም ደገፍቲ ዝብልዎ ማለት እዩ። እቶም ደገፍቲ ዝብልዎ እንታይ እዮም ዝብሉ? ክጠፍኡ ኣለዎም ተጋሩ፣ ትግራዋይ ክጠፍእ ኣለዎ ዝብሉ ኣለዉ። ኣብዚ ኮይኖም ኣብ ስደት ዕቑባ ሓቲቶም ዘጥፍኦም ኣካል እንዳሃለዎ ከሎ ናብ ተጋሩ ዘፀግዕዎ ሽግሮም ኣለዉ። ካባኹም ኮይኖም ኢኻ ትብለኒ ዘለኻ ሕጂ? ኣብ ማእከልና እውን ከምኡ ዓይነት ተመሳሳሊ ሰባት ኣለዉ። ሕጂ መታን ሽግር ከይፈጥረና ንሕና ነዚ ከም ካልኣዊ ርኢና ኣብቲ ንሕና ዘገድሰና ክንዘራረብ ኣለና። ክሳብ ንወሃሃድ ናይ ብሓቂ ንነቅሕ፣ ናይ ባዕልና እውን ጉድለት ኣለና ነው። ኣካል ንሕና ኮይኖም እኮ ነዚ ጉዳይ እዚ ከልዕልዎ ዘይደልዩ ሰባት ኣለዉ። ሎሚ እቲ ንሕና ዘይኮንና ሲ እቶም ካልኦት እዮም ዝሕግዙና ዘለዉ፣ እቶም ብደገ ዘለዉ ኣካል ንሕና ኮይኖም ተዓቂቦም ፈሪሖም ዝኸዱ ሰባት እውን ኣለዉ። ምናልባት ዝኾነ ሰብ ክፈልጦ ዘለዎ ንሕና እንዳወፃና ከለና ነቲ ንሕና ምውፃእ ድጋፍ ክህቡ ዘይደልዩ ሰባት ኣለዉ። ሸር እንተኢሎሞ ኣዝማዶም ምዃንና ከይፈልጥዎም ዝደልዩ ሰባት ኣለዉ። ስቲል ንሕና ማለት ገና ኣይነቕሑን ዘለዉ። እቲ ካልእ ሕብረተሰብ ዝያዳ ዝነቕሓሉ ኣጋጣሚ ተፈጢሩ ዘሎ ሕጂ ተረዲኻኒ። ስለዚ እዚኦም ኩሎም ኣለዉ ምስቲ ሕብረተሰብ ማዕረ እቲ ደረጃ ንቕሓት ናይ ኤርትራ ዘሎ ፍልልይና ማዕረ ድማ እቲ ኩሉ ኣብ ኤርትራውያን ዘጋጥም ሽግር ኣብ ማእከልና ኣሎ። ንሕና ኣካል ናይቲ ሕብረተሰብ ስለ ዝኾንና ማለት እዩ። እዚኦም ኣለዉ። ከም ሓፈሻ ክንሪኦ ከለና ግን ኣብ ዝሓሸ መድረኽ፣ ኣብ ዝሓሸ ኣተሓሳስባ፣ ዝያዳ ድማ ኮሪዕና ንዛረበሉ። ሎሚ፣ ቀደም ኣብ ማእከል ሰብ ኮንካ ክትሓፍር ትኽእለሉ ኣጋጣሚ ነይሩ። ሎሚ ግን ኣነ ጠቢብ እየ እናበልካ ትኽእለሉ ኣጋጣሚ ተፈጢሩ። ኣነ ጠቢብ እየ። ቀደም ጠቢብ እንተኮይኑ ፀርፊ ይመስለና ነይሩ። ሎሚ ግን ጠቢብ ማለት ትኽእለት እዩ፣ ስም እዩ ምዃኑ ሰብ ፈሊጡ ጠቢባን ኢሎም ዝፅሕፉ ኣለዉ። ንሕና ጠቢበን ንብል ኣለና፣ ፍሪደም ረኪብና ኣለና ማለት እዩ። ሕጂ ብዙሓት ሰባት ሓራ ወፂኦም ኣለዉ። ኣነ ሓራ ወፂአ ኣለኹ። ካልኦት ንዓይ ከምኡ ዝብሉና ሓራ ወፂኦም ኣለዉ። ተሰኪፎም ብድሕረይ ዝዛረቡ ዝነበሩ ፊተይ ኮይኖም ዝዛረቡ። ኣዝዩ ዓቢ ዝኾነ ጃምፕ ንቕድሚት ጌርና ኣለና። ምናልባት እንታይ ዓንቂፅና ፀኒሑ ግን እዚ ናይ ፖለቲካ ናይ ኣብ ቀርኒ ኣፍሪካ ዘጋጠመ ኣብ ኤርትራን ኢትዮጵያን ነዚ ከምዚ ዓይነት ጉዳይ ጌርና ቀፃሊ ኣብ ሜድያ እንዳመፃና ብዛዕባኡ ከይንዛረብ ብሎክ ጌርና እዩ። ምክንያቱ ካብዚኦም ከዓ ኣርኪቦም ክብለና እዩ። ምክንያቱ እቲ ግዜስ እንድሕር ደኣ ታይሚንግ ዘይሓሊኻ ሳይድ ኢፌክት እውን ክመፅእ ስለ ዝኽእል ንከምዚ ጉዳያት ኢልና ዕቃበታት ሒዝናዮ። እወ፣ ኣብኣ ከለኻ ክምላልካ ሲ ናብ ሕቶ ቅድሚ ምእታወይ ማለት እዩ። ብሰንኪ እቲ ዘጓነፈ ሽግር ነዞም ዛዕባታት እዚኦም ኣወንዚፍናዮም ከም ዝፀናሕና እውን ክገልፅ እፈቱ እምበር ነይሮምና እዮም ቆፀራታት ዝሓዝናዮም። ግን እቲ ኩነታት ምስ ተፈጠረስ እዚ ዓቢልና ኣወንዚፍናዮ ከም ዝፀናሕና እውን ንተመልከቲ ክነግር ደሊ ማለት እዩ። ፅቡቅ፣ ናይ መጨረሻ ሕቶ እየን ዘለዋኒ ንክልቴኹም። ኣሸብር ዋላ ብኣኻ ክጅምር እየ። እቲ ንጥፈታት ካብ ትጅምሩ ኤርትራ ዘሎ ህዝቢ ሰሚዕዎ ዶ? እንታይ ግብረ መልሲ ረኺብኩም? ሕፅር ዝበለት ክትምልሰለይ። መርሃዊት ከዓ ንሳ ክትምልስለይ ኢኺ፣ ብናትኪ ትዕዝብቲ ማለት እዩ። ነናትኩም ትዕዝብቲ እየ ክደሊ ብዚኣ። ኣሸብር ክትጅምር ትኽእል ኢኻ። ያ፣ ብጣዕሚ ኣገዳሲት ሕቶ እያ። ኣነ ልዕሊ እቲ ብስድራ ቤትና ዝረኸብክዎ፣ ሓደ ሰብ ደዊሉ ኣብ ዓድና ኣጋጣሚ ሓንቲ ቴሌቪዥን ፀኒሓ ብሶላር ትሰርሕ፣ ኣብኡ ረኺበንኦ እተን ኣዴታት ሪኤንኦ ማለት እዩ፣ እተን ናይ ዓዲ። ኣዲኡ እንታይ ኢላቶ ደዊላ፣ ናይ ወዲ ዓርኩበይ፣ ናይ ቀረባ ወዲ ዓርኩበይ ኣዕሩኽ እዮም ኣቦታትና፣ ደዊሉ ማለት እዩ ብተገዳስነት። ኣነስ ልዕለይ ኣደይ ነቂሓ ፀኒሓ እዩ። ምክንያቱ ከምዚ ኣደይ ንዓይ ዝሃበትኒ ንዓኻ ከም ሓልፈላሲ ንዓኻ ከምኡ ሞቲቬት ኣይግበርኳን ኣነ። ስለዚ ኣደይ እንታይ ኢላትኒ፣ ሓግዝዎም ፕሊስ፣ ብጣዕሚ ኣብቲ ቴሌቪዥን ምስ ረኣናዮስ ተገሪምና፣ ብጣዕሚ ተሓጒስና ኢለን ብዙሓት ከም ናይ ሬድዮ ኤረና እውን በዓል ኤፍሬም ዝገብሮ ብድሕሪኡ ሰሚዖም ሰባት ብጣዕሚ ከም ተሓጎሱ። እዚስ ቁሩብ ኣብዚ ውሽጢ ዓዲ እውን ከምኡ ዓይነት ዕድላት ተዝህልወና ናይ ኢንተርነት ናይ ካልእ ዝያዳ ምሰፍሐ ዝበሉ ሰባት ይፈልጥ። ስለዚ እቲ በየን ዝተሓላለፈ መደብ እዮም ሰሚዖም? ነየናይ መደብ እዮም ተኸታቲሎም ንሶም? ድሕሪ ነጊሮምኻ ናይ ኮይኖም? ሬድዮ ኤረና ሰሚዖም ነይሮም፣ ናይ በዓል ኤፍሬም ዝገበርዎ። እዚ ንኣነ ከዓ ብቴሌቪዥን ዝረኣይዎ ናይ ምስ ሬድዮ መለይ ዝገበርናዮ፣ ምስቲ ብመለይ ዝገበርናዮ ነይሩ ማለት እዩ። ናብ ውሽጢ ዓዲ ብመንገዲ ኤርሳት ዝሓለፈ ማለት እዩ። እዚኦም ኣብ ውሽጢ ዓዲ ብዙሕ ኢፌክቲቭ ከም ዝፈጠሩ፣ ማለት ነቲ ሕብረተሰብ ከም ዘነቓቕሕዎ፣ እቲ ሰብ እውን ከም ዝተቐበሎ፣ እቲ ቤተሰብ እውን ዝያዳ ከም ተሓጎሰ ፊድባክ ኣለኒ። ፅቡቅ። መርሃዊት ስለዚ ከ? ኣነ በዚ ክሪኦ ከለኹ ውፅኢታዊ ነይሩ ማለት እዩ። ፅቡቅ። መርሃዊት ከ? ሚት ጌርካ ኣለኻ። ማይክ ኣጥፊኺ ኣለኺ መርሃዊት። ሶሪ። ያ፣ ያ፣ ብትኽክል ኣብቲ ዓዲ ብኸፊል ከም ዝተሰምዐ ይነግሩኻ እዮም ሰባት፣ ግን ካብቶም ናትና ቤተሰብና እዩ ካብ ዓዲ ዝረኸብክዎ ኣነ መልእኽቲ ማለት እዩ። ናይ ኣሸ ቁሩብ ፍልይ ይብል ካብቶም ካልኦት ሕብረተሰብ ብምዃኑ ማለት እዩ። ኣብዚ ግን እንታይ ነይሩ? ኣብዚ ዝነብረሉ ኣነ ኣብዚ ኣሜሪካ ማለት እዩ፣ ኣብ ኣትላንታ ጆርጅያ፣ ኣብ ናይ ተፈታዊ ቶክ ሾው ዝገበርዎ ሓደ ግዜ ኣትየ ተዛሪበ ነይረ ማለት እዩ። ሕጂ ጀስት ንመንነተይ ንምፍላጥ ዝኣክል ከም ሰብ ኣነ ከም መርሃዊት ዋላ ምሕዝነት ክመሓዞ ከለኹ ምስ ሰብ ፈሊጥኒ እቲ ሰብ ክቐርበኒ ኣለዎ በሃሊት እየ። ክፈልጠኒ ኣለዎ። ከምኡ እየ ዝቐስብ። ንዓይሲ ካብቶም ሕብረተሰብ ንሱ ምዃነይ ክፈልጠኒ እዩ ደስ ዝብለኒ ማለት እዩ። ብጣዕሚ እዩ ዝገርመካ። ኣብቲ ሽዑ እዋን ኣብ ቸርች ትፈልጦ፣ ኣብ ኮሚኒቲ፣ ኣብ ገለ ትፈልጠን ሰባት ክሕግዝ እዩ ዝብልኦ ነገራት፣ ኣበይ በፂሕኩም፣ እንታይ ኣሎ፣ ኣብ ከባቢኤን ዝተዘረበ እቲ ዓዲ ከምቲ ሽየ ዝበሎ በቃ ኣብ ነፍሲ ወከፍ ዓዲ ብዛዕባ እዩ ዘረባ ነይሩ። ሕጂ እዚ ፖለቲካዊ ኩነታት ፀሊዎ ቁሩብ እቲ ርእሲ ካልእ ተቐይሩ እምበር ብጣዕሚ እዩ ዝዝረበሉ ነይሩ። ኣብ እንተዘዊርካ ኣብ ገለ እንተኸይድካ ማለት ሕጂ ፅቡቅ ግብረ መልሲ ይርኢ ካብቲ ሰብ ማለት እዩ። ዋላ እቲ ሰባት በቲ ሽዑ ዝረኣዮ ብዓዲ ዝኣምን ዝነበረ በቃ ይናሳሕ እቲ ሰብ። ኣነስ ኣብ ዓድና ከለኹስ ከምዚ ገይረ፣ ኣብዚ ዓድስ ቡዳታት የለውን ድዮም? ኣብዚ ዓድስ ጠበብቲ ኣይሕሙም እንድዮም ይብል ነይረ ኢላትና ሓንቲ መሓዛይ ምሳይ መባልዕተይ መሳቲተይ ማለት እዩ። ለካስ ስለ ዝፈለጥካዮ እዩ ስለ ዝበሉካ ኢኻ ትፈልጥ ኢላትኒ። እዩ እንተዘይሎምኻስ ክትፈልጦ ኣይትኽእልን ኢኻ። በቃ እቲ ኢሎሞ ኢሎሞ ልክዕ ከምዚ ናይ ሕንጉጉ፣ ሕንጉጉ ሲ ኣይንፈልጦን ኢና እንታይ ይመስል እንታይ ይገብር። ሕንጉጉ ተይልካዮ ዝኾነ ቆልዓ ግን ኩሉ እዩ ዝሃድም ማለት እዩ። ፅቡቅ። ምድግጋም ከይትኾነና መርዓዊት ናብ እታ ትቕፅል ሕቶ ከኣትዮ ማለት ናይ መጨረሻ ሕቶ እያ ዘላትኒ። እታ ሕቶ ከዓ ንክልቲኹም በብቲ ንስኹም ዘለኩም ናይ ፅፍሒ ቦታ ክኸውን ይኽእል፣ ናይ ስራሕ ምክፍፋል ክኸውን ይኽእል፣ ናይ ደረጃ እውን ክኸውን ይኽእል። መፃኢ መደባትኩም እንታይ እዩ? ከም ሕብረተሰብ ንጥፈታትኩም፣ ተስፋታትኩም፣ ብድሆታትኩም እንታይ እዩ? ኣብ ቀፃሊ ከዓ ካልእ ምስ ሃይማኖት ምትእስሳር ብዝገበረ መልክዕ ክንዘራረብ ክደሊ እየ እንድሕር ፈቃደኛታት ኮይንኩም። ሕጂ ግን ናይ መፃኢ መደባትኩም እንታይ ይመስል? ኣሸብር ብኣኻ ክጅምር ሕፅር ኣቢልካ እሞ ሽዑ ናብ መርሃዊት ክንከይድ። ነዊሕ ሒዘኩም ኣለኹ ርዳእኒ እዩ። ኖ ፀገም የብሉን። ንሕና ኢና ንዓኻ ሒዝናካ፣ ምክንያቱ እዚ ጉዳይ ናህና እዩ። ሕጂ ችግር ኣይኮነን። ኣነ ንሽሻይ ሒዘየ ኢለ እየ፣ ምክንያቱ ሽሻይ ናይ ደቁ ግዜ፣ ናይ ዕረፍቱ ግዜ፣ ካልእ ሪሰርች ክገብረሉ ዝነበሮ ግዜ ንዓይ ሳክሪፋይ ኮይኑ ዘሕልፎ ዘሎ ኣነ ንሽሻይ እየ ሒዘ ኢለ እየ። ስለዚ ንዓኻ እዩ ምስጋና ዝግባካ፣ ንዓኻ ሒዘካ ኣለኹ። ብሓፈሽኡ ግን ዘለና መደባት እቲ ማሕበር ዓለም ለኻዊ ክንገብሮ ኢና ንደሊ። ተተኻኢሉ ድማ ዓቕምታት ክጎድሉና ይኽእሉ እዮም፣ ግን ዓለም ለኻዊ ዝኾነ ማሕበር ኩሉ ዘማልአ፣ ምናልባት ኣብኡ ንኣሽቱ ፍልልያት ክህልዉ ይኽእሉ እዮም፣ ግን ከምኡ መደባት ኣለኒ። ኣብ ተናውሐ ግዜ ክኸውን ይኽእል እዩ፣ ኣብ ዝሓፀረ ግዜ ክኸውን ይኽእል እዩ። ክኢላታት ዓቕሚ የድልየና እዩ፣ ግን መደባት ኣለውና ከምዚኦም። ብቁጠባ እውን ዝሓን ዝኾነ ክህልወና ንደሊ ኢና። ሕጂ ክሳብ ናብ ውሽጢ ዓዲ ዝዓለመ ደገፋት እንገብረሉ መደባት ንደሊ ኢና። እቲ ድልየት እዩ። ሕጂ እዚ ኣብ ምዕዋቱ ክሳብ ክንደይ ግዜ ክበልዕ ወይ ክሳብ ክንደይ ግዜ ክወስደልና እዩ ካልእ ሕቶ ኮይኑ፣ በቢ ሓፀርትን ናይ ሓፂርን ናይ ነዊሕን ዝበሉ መደባት ኣለውና። እቶም ናይ ሓፀርቲ ነዚ ዘሎ ማሕበር ንምዕባይ፣ ነቲ ቤተሰብ ንምእካብን ነቲ ዘሎ ቁጠባ ሓፍ ምባልን ክኸውን እዩ። ከምኡ እዩ ዝብል። ኣብቲ ሎንግ ተርም ግን ክሳብ ናብ ውሽጢ ዓዲ ማእከል ዝገበረ ንሕብረተሰብ ኣብኡ ዘሎ ውፁዓት ድላት ንዖም ሞቲቬት እንገብረሉ ንረኽበሉ ኣብኡ እውን ማሕበር ንጥርንፈሉ ኣጋጣሚ ክንፈጥር ከም መደባት ኣለውና። ምናልባት እዚኦም ብኸመይ ከነዕውቶም ኢና ግዜ ዝወስድ ክኸውን ይኽእል እዩ። ኣካል ኣጋጣሚ ዝተረኸብና ድማ ዝበፃሕናዮም ነገር እንተለዉ ኮይኖም ከነዕለሎም ንኽእል ኢና ማለት እዩ። ፅቡቅ። መርሃዊት ከ እንታይ ኣለኪ? ያ፣ ኩሉ እቲ መደባት ከምዚ እሺ ሓውና ዝበሎ እዩ ተታሒዙ ዘሎ ማለት እዩ። ያው ኣነ ኣብቲ መሪሕነት ኣብቲ ሕጂ ዘጀመርናዮ ቃልሲ ከም ግዝያዊት፣ ግዝያዊ መሪሕነት ኢና ኣቂምና። ኣብኡ ከም ክፍሊ ፋይናንስ ኮይነ እየ ዝሰርሕ ስቲል ናው ማለት እዩ። ሕጂ እቲ ዕላማታትና ኩሉ ከምቲ ኣሼ ዝነገረካ እዩ። ክንደይ ፐርሰንት ኢና ክንዕወት፣ ብኸመይ እዩ ክቕፅል ክረአ እዩ። ብዙሕ ነገራት ተሰሪሖም እዮም። እታ ዋናን እታ ቀዳመይትን ዕላማ እቲ ናትና ሕብረተሰብ ንባዕሉ ማለት እዩ ብዙሕ ነገር ይተርፎ እዩ። ነፃ ኮይኑ ብዛዕባ እዚ ጉዳይ ከምዚ ንሕና ኣብዚ ደገ ዘለና ንዛረቦ ዘለና ምስ ጎረቤትና ምስ መሓዙትና ብነፃ ክዘራረብ እንድሕር ክኢሉ፣ እቲ ምዝርራብ እንድሕር መፂኡ እቲ ፍታሕ ክመፅእ እዩ ኢልና ኢና ንኣምን። እሱ ክንገብር ኢና። ብድሕሪኡ ከዓ ኩሎም እዞም ዝነገረካ መደባት ምድግጋም ከይከውን ከይነውሐና ብዙሓት ዝሰራዕናዮም መደባት ኣለዉ። ተስፋ ይገብር እግዚኣብሄር ሓጊዝና ብዙሓት ሞራል ዝህቡና ዝድግፉና ከምዚ ከማኻትኩም ዝበሉ ካብቲ ኣካል ሕብረተሰብ ዘይኮኑ እውን ኣለዉ እዮም። ተስፋ ይገብር ዕዉት ክኸውን ኩሉ እቲ ፕላን ተታሒዙ ዘሎ ማለት እዩ። ንስለ ግዜኹም ኣዝየ የመስግነኩም መርሃዊት ገብረሂወት ከምኡውን ኣሸብር ሃብተገርግሽ ካብ ካናዳን ካብ ኣሜሪካን። ኣብ ቀፃሊ ብዝተፈለየ ዛዕባ ንምዕባለታት ናይቲ እትሰርሕዎ ዘለኹም ስራሕ ምስ ሃይማኖት ብምትእስሳር ኮነ ካልእ ክንራኸብ ተስፋ ገብር። ንሎሚ ግን ስለ ዝሃብኩምኒ ግዜ ኣዝየ የመስግነኩም። Thank you ሽሺ። ኣነ ምስ ኣልግብ ኣቢለ ሓንቲ ደቂቕ ዕድል ተሂብካኒ ክምስገኑ ዘለዎም ኣካላት እውን ስለ ዘለዉ፣ ረድዮ ኤረና ብኣካላ፣ ኣዳላዊ ናይዚ መደብ ድማ ሽሻይ ገብረሃንስ፣ ከምኡ እውን ዘማህቶት ተዋህዶ ዝብል ኣሎ ናይ ቤተክርስትያን ክሳብ ዕድል ከፊቶም ኣብ ሜድያ ብመልክዕ እቲ እምነት እውን ዝያዳ ሰብ ኣብኡ ስለ ዝተጠላቀየ ንዕኡ ነቲ ሕብረተሰብ ንሶም ዝስዕቦም ክጉስጉሱን ክእርሙን ምዃኖም፣ ብቐጥታ እውን ረኺቦም ከምዚ ብደረጃ ኣመራርሓ ምሳና እንታይ ክንሕግዘኩም ንኽእል ዝብል ገይሮም፣ ኣብ ሜድያ እውን በቲ ናቶም ሜድያ ንዘለዉ ሽግራትና ከቃልዑ ብምፍታኖም፣ ካልእ ናይ ሰሜን ኣሜሪካ ካናዳን ቤተክርስትያን እውን ቅድሚ ዓመት ሓገዝ ገይሮምልና እዮም። ብዙሕ ግዜ ነቲ እምነት ምስ እምነት ምትእስሳር ዘለዎ ንዕኡ ማእከል ዝገበረ ካህን ብምሃብ ንዕኡ ከብርሁ ፈቲኖም፣ ብውሽጢ እውን ኣጆኹም ዝብሉና እዮም። ካልእ ናይ ተፈታዊ ቶክ ሾው እውን ክልተ ግዜ ሰለስተ ግዜ ዕድላት ከፊቱ ነዚ መደብ ከም ዝቃላሕ ዝገበረ ክምስገን ይግብኦ እዩ። ቲቪ መለይ ኣዳለውታን ክልተ ግዜ ሰለስተ ግዜ ልዕሊኡ እውን መደባት ሂቦም ነዚ ጉዳይ ከቃልሑ ፈቲኖም። ብሓፈሽኡ እቶም ንዓና ጎንና ዝኾኑ መንእሰያት ደቂ ዓድና፣ ፈተውትና፣ የዕርኹትና ምስጋና ይግብኦም እዩ እሞ ነዚኦም እውን ናብ መንገደይ ነዚ ዝሃብካኒ ዕለት ምርኩስ ብምግባር ከመስግን ይፈቱ። ኣጆኹም ይብል። ነቶም ኣብ ጎድንና ዘለኹም ከም ንዕወት ርግፀኛታት ኮይና ንዓኹም ሒዝና ክብል ይደሊ። ብዘይ ናትኩም ድጋፍ ድማ ንሕና ስጉሚ ከም ዘይንኸይድ ከዓ እንዳሓበርኩ እየ። ስለዚ ንዝሃብካና ግዜ ደጊመ ከመስግነካ ይደሊ። ሽሻይ ገብረሃንስ፣ thank you። የቐንየለይ፣ ኣነ ኣመስግነኩም። Thank you ሽሻይ። ኩሉ እቲ ዝበሃል ኢልዎ እዩ ኣሸብር ሓውና። ብሓቂ ክምስገኑ ዝግብኦም ኣካላት እዮም። ብዙሕ ነገር ኢና ተሓጊዝና። ኩሉ ሓፈሻዊ እቲ መላእ ሕብረተሰብ ከመስግኖ ይፈቱ ኣነ ማለት እዩ። ብምልኦም እዞም ዝጠቐሶም ሜድያታት ይኹኑ ውልቀ ሰባት፣ ካህናት፣ ኣቦታት ብውሽጢ ኮይኖም ዝድግፉና ኣዝዮም ብዙሓት እዮም። ብጣዕሚ ከመስግን ይደሊ ንኩሉ ማለት እዩ። ሓንቲ ግን ከም ለበዋ ማለት እዩ፣ ነቲ ናህና ሕብረተሰብ እውን ነቲ ካልእ ሕብረተሰብ ፕሊስ፣ ስፔሻሊ ነዚ ናህና ሕብረተሰብ ክንፈርሕ የብልናን፣ ክንሽቁረር የብልናን። ነፃ ኮይንና ክንዛረብ ኣለና። ብዛዕባ እዚ ጉዳይ ሲ ነፃ ኮይንና ተዘራሪብና እቲ ሓቂ ክሳብ ዝወፅእ ነቲ ወፅዓ ክንቃለሶ ይፅውዕ ማለት እዩ። ነዚ ናህና ሕብረተሰብ ዝኾነ ኣብ መላእ ዓለም ዘሎ በዚ ፀለሎ እዚ በዚ ነገር እዚ ዝሳቐ ሰብ ኣበይ ክትበፅሑ ኢኹም፣ ከምዚ ክኸውን እዩ ኢልካ ገዲፍካ ልዕሊ ኩሉ ልዕሊ ዝኾነ ነገር ቅድሚ ዝኾነ ነገር ርኢና ነዚ ጉዳይ ጉልባቦም ቀሊዖም ነፃ ኮይኖም ክዛረቡ ይላቦ ማለት እዩ። እቲ ናይ ፖለቲካዊ ይኹን ናይ ገለ ጉዳያት ከምዚ ክብሎ ዝፀንሐ እውን ቅድሚ ኩሉ ዝቕድመና ሲ ኦፍ ኮርስ ኣፌክት ይገብረና እዩ፣ ግን እቲ ወፅዓና እውን ጎድኒ ጎኑ ክርሳዕ ከም ዘይብሉ ክላቦ ይደሊ። ነዚ ኩሉ ኣብ ጎድንና ዘሎ ሕብረተሰብ ይኹን ሚድያታት ከዓ ዓብዪ ምስጋና ኣለኒ። የቐንየለይ። Thank you። የቐንየለይ፣ ኣነ እውን ኣዝየ የመስግነኩም ስለ ግዜኹም።